زي ودا ጉዕዞ ኣብ ሓቀኛ ታሪኽ ዝተመርኮሰ ልብወለድ ዛንታ ጸሓፍን አንባብን ኣገር ገርዝጌር ኣገሪኖ መበል 12 ክፋል እዋ ሓና ኸዳ ምስ በልኩ ሉቺ ወይ ሓፍተይ እንታይ ኮይና ኣብያ ኣላ በለት ዓዊላ ብቋንቋ ጣልያን ሓና ኣብቲ ዝገደፍናያ ክፍሊ ኣይጸንሐትናን ነቲ ማዕጾ ብሓይሊ ኸፊታ ኣብ ኣፍ ደገ ትኽፍሊ ኮይና ዓዊላ ብቋንቋ ጣልያን ኣብያ ኣላ ሓፍተይ ስለ ዝበለት ሓንቲ ኣብቲ መቐበል ኣጋይ ዝነበረት ነርስ እናጎየት መጽአት ከተህድኣ ፈተነት ሓና ቁሩብ በርቲዕዋ ናብ ክፍሊ ኣይሲዩ ከም ዝወሰድዋን ሕጂ ግን ድሓን ከም ዘላ ነገረትና ኣንታ ፈጣሪ እንታይ የበዲለ እዚ ኩሉ ጽዕነት ንዓይ ኢለ ብውሽጠይ እናማረርኩ ደድሕርታ ናብቲ ክፍሊ ኣይሲዩ መሪሓትና ትኸይድ ዝነበረት ነርስ ከድኩ ኣብ ክፍሊ ኣይሲዩ ብዘይካቶም ከኣቱ ዝተፈቕደሎም ሓካይም ካልእ ዝኾነ ሰብ ከኣቱ ስለ ዘይፍቀዶ በታ ንመርኣይ በጻሕቲ ተባሂላ ዝተሰርሐት ቬትሮ ክሳድካ የእቲኻ ጥራይኻ ትርኢ ኣነ ሉችያም በታ ቬትሮ ኮይና ንሓና ምስ ረኣናያ ንእለቱ ሉችያ ኣብ ርኻ ጠሊምዋ ኣብቲ ምድሪ ረፋዕ ኢላ ወደቐት ኣነ ናይ ሓና ኩነታት ምእማኑ ስኢነ እኳ እንተነበርኩ ብስምባደ ንሉችያ ካብቲ ዝወደቐቶም ምስ ሓደ ነርስ ተሓጋጊና ተሳእናያ ኣብቲ ጥቓና ዝነበረ ሰድያ ኮፍ ኣበልናያ እሞ ሓንቲ ነርሱን ማይ ሒዛ ስለ ዝመጸት ማይ በብቑርባ መዓግናያ ቁሩብ ጸኒሓ ግን ሃለዋታ ስለ ዝፈለጠት እወይ ኣታ በቑርሓ ወይ ሓና ሪኢኻያ ዶ ኢላ ብኽያት ጀመረት ኣነን እቶም ሓካይምን ቁሩብ ገኒሕና ትም ከም ትብል ገበርናያ ኣነ የተመሊሰ ናብቲ መርኣይ ቬትሮ ኸይደ ንሓና ምስ ረኣኽዋ ኣብ ኣፍንጭኣ ኦክሲጅን በቲ ሓደ ኢዳ ኢንፊጅን ኣብ ኣፍልባ ገለመለ ተጠቓቒዑ ኮታስ ንኽትሪኦ ዝሰንብድ ነገር ኮይኑ ስለ ዝረኸብክዎ ኣብ ዘለኽዎ ተዓኒደ ንውሽጥን ንደገን ንብዓተይ ይዛረየ ሽዑ ምስ ረኣኽዋ በቃ ከምዚ ሽዑ ገዲፋት እንትሞት ኮይኑ ተሰምዐኒ እሞ ምስ ዕድለይ ተራኩምኩ ወይ ኣነ ቁርሱስ ኣነ የልእክመ ዕድለይ የልእክም ይካሃናየ ኣነ እንትርፎን ፈተናን መከራን ጽባቕ ህይወት ከስተማቐርኩ ዘይተዓደልኩ ሰብ እየ እናበልኩ ኣማረርኩ ድሕሪ 20 ደቂቃ ኣቢሉ ሉችያ ነቲ ዶክተራ ኸይዳ ኣዛሪባቶ መጸት እሞ ለይቲ በርቲዕዋ ናብዚ ምጺእናያ ኢሉኒ ምስ በለትኒ እሞ ከመይ ኣላ ይብል ድሓን ድያ በልክዋ እሞ ከም ሕርቕ ኢላ ኣንታ በኹረ ከመይ ከም ዘላ ዳ ትሪኣ እንዶ የለኻን ድሓር እዞም ፀዓዱ ከምዚ ናይ ዓድና ሓካይም ሰብ ከይሻቐል ገለ ኢሎም ሕማቕ ከላ ድሓንያ ክትሓውያ ገለ ኣይብሉኻን እዮም እታ ዘላ ከይወሰኹ ከየጉደል እዮም ዝነግሩኻ በቃ በርቲዕዋ ኣሎ ኩሉ ክገብሮ ዝኽእል ክንገብረላ ኢና እሳያ ዘረቡ በለትኒ ተስፋ ቁሩፅ ኣበልኩሞ ድሓን ፈጣሪ ኩሉ ዓለም ኣሎ ነዛ ንእስነታ ረኣየላ ኢለ ኣብቲ ኣብ ጥቓይ ዘሎ ሰድያ ኮፈልኩ ትገብሮ ነገር የለን ትትስእ በታ ቬትሮ ትቕልቀል ተመሊስካ ናብታ ሰድያ ኮፍ ትብል ከምዚ እንዳበልና ፍርቂ መዓልቲ ስለ ዝሓለፈ እሞ ንገብሮ ነገር ካብ ዘይሃለወ ገዛ ንኺድ በለት ሉችያ ኣነ እውን ክንኣቱ ካብ ዘይከኣልና ደኣ ንኺድ ናይ ምሸት ከዓ ንምለስ ኢልያ ብድድ በልኩ ገዛኣ ከድና ድማ ቁሩብ ድሕሪ ምዕራፍ ምሳሕና በሊዕና ሓንቲ ቢኬርቡን ድሕሪ ምስታይ ተመሊስና ናብ ሓና ከድና በቃ ከምኣያ ከምታ ናይ ቅድሚ ቀትሪ በታ ቬትሮ ተቐልቂልካ ምርኣይ ኣብ ገጽ ሓና ዝኾነ ለውጢ የለን ኩሉ እቲ ኣብ ኣፍ ልባን ካልእ ኣካላታን ምስ ሉችያ ጸጸኒሕና እናተሳእና በታ ቬትሮ ክንሪኣ ዋዓልና እሞ ኣብቲ ከባቢ ሰዓት 5 ኣቢሉ ግን እዚ ንገብሮ ዘለና ወላ ሓደ ትርጉም ከም ዘይብሉን ገዛ ኸድና ክንዕርፍ ሉችያ ነገረትኒ ብሓሳባ እኳ እንተተሰማማዕኩ ኣነ ግን ኣብ ክንዲ ምስኣ ገዛኣ ዝኸይድ ዕረፍተይ እውን ኣብ ሙድኡ ስለ ዝኾነ ኣነ ቀጥታ ንልጓኑ ክኸይድ ከም ዘለኒ ነገርክዋ እሞ ሓሳበይ ተቐበለቶ ንሓና በታ ቬትሮ ተቐልቂልና ተፋነናያ እሞ ክሳብቲ ሉችያ ታክሲ ትረኽበሉ ቦታ ብሓደ ድሕሪ ምኻድ ተፋንያ ናብ መደበር ባቡር ከድኩ ዓቕልኩም ጽብብ ክብለኩም ከሎ ትገብርዎን ትሕዝዎ እንዶ ይጠፋእኩም በቃ ከምኡ እየ ኮይነ ምድሪ ሰማይ ጽብብ ኢላትኒ እንታይ ሕሰብዎ እሞ እታ ፍልሊ ናይ ናብራናን ድሕሪ ባይታናን ከይረኣየት ብጻዕዳ ልባ ኣፍቂራ ፍቕሪ ዘላመደትና ሓና ጓል ኣስመራ ከምቲ ሕልማን ድሌታን ተመርዒና ቆልዑ ወሊድና ናብራ ኸይመስረትና ካብ ሕቑፈይ ክፈልያ መልኣክ ሞት ከንጸላልዋ ከሎ ከመይ ተሰምዐኩም እንታይ ሞት ሓያል እንተኾይኑ
ካብዛ ዘለኹ ህሞት ዝሕይል እያ ይመስለን ገዛይ ኣቴ ኣብታ ንፈለማ እዋን ምስ ሃና ፍቕሪ ዝተፃወትናላ ሳሎን ሮፋዕ ኢለ ምስ ወደቕኩ ቀጥታ እታ ምስ ሃና ነፍሲ ንነፍሲ ዝተዋሃብና ላዕለት ኣብ ቅድሚ ዓይነይ ስለ ዝመፀትኒ ብድድ ኢለ ተንሲኤ ናብ መደቀሲ ክፍለይ ከድኩ ኣንሶላይ ገንፂለ ክዳን ለይቲ ኸይበልኩ ናብ ዓራተይ ጎቦ ክኸውን ፈተንኩ ሕጂ እውን እቲ ሃና ኣነ ነፍሰይ ተሓፂበ ምስ መጻእኩ ኣንሶላ ተሸፊና ፀኒሓ ብኽርናተይ ዓራት ማሞ ይቕልካ ፀኒሐ ደሞዘይ ጽቡቕ ጌርካ ሰዓመኒ ኢላ ክትስሕቀንን ኣብ ዓራት ምስ ተሰቐልኩ ንፃወቶን ደጋደጎን ዝነበርና ስለ ዝተረኣየኒ ዓራተይ ኣፅሊእኒ ብድድ ኢለ ተንሳእኩ እሞ ዓዊለ ኣብ ህየ ዝኸዶ በልኩ ፀኒሐ ብኽያት ክሞት ክሳብ ዝደሊ ተሃነ ኣውፃእኩ ገለ ካብዚ ጭንቀት እንተወፃእኒ ኢለ ካብቲ ኣብ ከብሒ ዝነበረ ሓደ መዓልቲ ሃና ካሚላ ንኽትመፅእ ከላ ዝተማልእታ ጆን ዎከር ትብል ዊስኪ ሰሒበ ኣውረድኩዋ እሞ ዓብይ ዝበለ ቢኬሪ ስሕብ ኣቢለ ክቐድሕ ጀመርኩ ሻቡ እቲ መስተ ሒዛቶ ምስ መፀት ኣቲ እንታይ ደኣ ከምፂእኪ ክንዲ ፎርማጆ ድዩ ምስ በልኩዋ ብኽርናተይ እዚኣ ካብተን ኣብ ኣስመራ ኸለና ኣብ ሻምሩክ ናይት ክለብ ምስ መሓዙተይ ንሰትያ ዝነበርና ዊስኪ እያ ኣታ ፋራ ናይት ክለብ ዳኣበ ኢልካዮ እምበር ፋራ ድሓን ኣስመራ ምስ ከድና ክወስደካ እየ እዚኣ ግን ሕጂ ኣይኮንና ንሰትያ ኣብ መዓልቲ ሕፀና ኢና ንሰትያ ሕራይዶ ክትብለኒ ኸላ ተራእየኒ እሞ መዓጓጉርተይ ንብዓት እናዛረየ ነዚ ዊስኪ ናተይ እናታን ገይረ ምዑግ ካበልክዎ ሃና ናተይ ናይ ሕፀና ዊስኪ ምስ መልዓከ ሞት ግን እናተቓለስ ክኸለኸ ይሰትዮ ኣለኹ እናበልኩ ደጊመ መዓክዋ ፀፀኒሐ ድማ ይቐድሕ ይሰትዮ ድሕሪኡ ይቐድሕ ይሰትዮ ድሕሪኡ ዝኾንኮ ኣይፈልጥን እየ ካብ ዘለኹ ክትስእ ፍሕትሕት በልኩ እሞ ወይከ ርእሰይ ክትፍንቅል ደልየት የዒንተይ ሕውዝውዝ ዝበለኒ ነዛ ደው ክብል ኣይከኣልኩን ድሕሪ ብዙሕ ቃልሲ የእጋረይ ስሒበ ኣብቲ ዝነበርክዎ ጽግዕ ኢለ እንታይ ከም ዘጋጠመ ክዝክር ፈተንኩ የማነ ፀጋመይ ቀባሕባሕ ኢለ ኣበይ ከም ዘለኹ ክርኢ ፈተንኩ ድሒሩ ከም ዝተረድአኒ ኣብታ ክሽነይ ተዘርጊሐ ከም ዘለኹ ተረድአኒ ብየማነይ ሓደ ቢኬሪ እንተስ ኩሉ ሰትየዮ እንተስ ተኻዕዩ ዝወደቐ ጥርሙዝ ዊስኪን በረድ ሒዙ ዝነበረ ዓብይ ቢኬርን ኩሉ ዛሕዛሕ ኢሉ ተዓዘብኩ ሽዑ ኩሉ እቲ ዝገበርክዎ በብሓደ ተዘከረኒ ዘለኒ ሓይሊ ኣኻኺበ ተንሳእኩ እሞ ቢኬሪ ማይ ጋእ ኣቢለ ሰተኹ ሓንደበት ገለ ነገር ስለ ዝተዘከረኒ ተቐላጢፈ ሰዓተይ ይረኣው ሰዓት 11:25 ኣዝየ ሰንበድኩ ስራሕ ዝኣትወሉ ሰዓት 8 ንጎይ ድሮ 3:25 ሓሊፉ እወ ኣነ ተካል ኢለ ተቐላጢፈ ናብ ስራሕ ደወልኩ ነታ ተቐባሊት ጋሻ ድማ ብኽሮ ምዃነይ ሓቢረ ነታ ሓላፊት ክፍሊ ተጸሊእኒ ስለ ዝሓደረ ዘይመጻእኩ ኢልኪ ሓብርለይ በልክዋ ምስ ነፍሰይ ድማ ባዕላ ትፈልጥ ልዕሊ ሃና ዶ ኮይኒ ኢለ ንነፍሰይ ኣዳዓስኩ ኣብ ስራሕና እንትርፎ ናይ ሓኪም ወረቐት ሃልይካ ብዘይ ፍቓድ 2 ወይ 3 መዓልታት እንተብኪርካ ብዘይ ዝኾነ ይኹን ዘረባ ካብ ስራሕ ከም ትባረር ይፈልጥ እየ እንተኾነ እተን ዝሓለፋ 2 መዓልታት ብፍቓድ ሓላፊተይ የብኪረ እዛ ናይ ሎሚ ድማ ሸለል እንተበለታ ግርም ተዘይኮነ ከዓ ባዕላ ትፈልጥ በልኩ ከብደይ ብጥሜት ጎራዕራዕ ከብል ስለ ጀመረ ገለ ነገር ልኺ ኣቢለ ዋላ ክበልዕ ኢለ ፍሪጅ ከፊተ ሓሰውሰው እናበልኩ ከለኹ ሞባይል ክድውል ጀመረት ናይ እንዳመን ተካሊ ወደይ እንጀራ ክለክፍ እናበልኩ ዝድውል ኢለ ቴሌፎነይ ስሕብ ኣቢለ ረኣኽዋ ሉቻ እያ ትድውል ነይራ እዋይ ከመይ ሓዲራ ኢለ ከይደወልኩ ቀዲማትኒ ኢለ ሓለው ሉቼ ከመይ ሓዲርኪ እዋይ ኣይገርመክን ክድውል ኢለ ሞባይለይ ክሕዛን ክድውልን ሓደ ኮይኑ ነዊሕ እምሪ እዩ ዘለኪ በልክዋ ኣድራጋ ዘረባን ሓሶትን ያ ብሓቂ ከመይ ሓዲርካ ብኹረ እሞ ሃና ቁርብ በርቲዕዋ ስለ ዘሎ ሕጂ ምፃእ ምስ በለትኒ ነቲ ኣብ ኢደይ ሒዝዮ ዝነበርኩ መልመላታ ዝመልአ ጥርሙዝ ፈንየ ሓደክዎ እንታይ በርቲዕዋ ከመይ ኢለ ዘረባይ ከይወዳእኩ እወ በርቲዕዋ ኣሎ በለትኒ መጻእኩ ምስ በልክዋ እሞ ኣነ ኣብ ገዛ ክፅበየካ ትኽልካ ገዛ ምፀኒ ብሓደ ተታሓይዝና ክንከይድ ኢና በለትን እሞ እዋ ኣብኡ ዘይንራኸብ ኣነ ትኽኢለ ናብቲ ስቢዳለ ክኸይድ ምስ በልክዋ ከም ትርር ኢላ ስምዓኒ ብኽረ ገዛ ምፀኒ ካብዚ ብሓደ ኢና ንኸይድ ቻው ኢላ ኣብ እዝኒ ዓፀወታ እዋ
እንታይ ኮይና ዳ ተሓርቕ ክንድና ሓልፍ ዝበልኳ ኢለ ኣጉረምረምኩ ወዲ ገርህ ልባ ብዝኾነ ሕማቕ ኣይሓሰብኩም ከምቲ ዝበለትኒ ከዓ ነታ ቁርስ ሒዝያ ዝነበርኩ ረቃዕ ንጥቁል ዝተቆርፀት ባኒ ድርቢ ኣቢለ ተብተብ እናበልኩ ናብ መደበር ባቡር ከድኩ ሚላኖ ምስ ኣተኹ ቁሩብ ዘተሓሳሰበኒ ነገር ካብቲ ኣነ ዝወርደሉ ቦታ ካብ ናብ ገዛ ሉችያ ናብ ትስቢዳለ ምኻድ ከም ዝቐርብ ሉችያ ልዕለይ ትፈልጥ እያ እንተኾነ ኣጥቢቓ ገዛ ንራኸብ ምባላ ክበርህላ ኣይከኣለን ዋዕ ነገር ድሓንዲ ደኣ ገዛ ትብለኒ እናበልኩ ታክሲ ተሰቒለ ናብ ገዛ ሉችያ ምራሕኩ ነቲ መሳልል ኣስከላ ሉችያ ትነብረሉ ፓላሶ ብሓውሲ ጉያ የደይብዮ ኣብ ኣፍ ደገ ገዝኣ ምስ በጻሕኩ ገለ ዘይንቡር ነገር ተዓዘብኩ ማዕጾ ገዝኣ ተፈንቂቑ ድምፂ ሰባት ከዓ ይስማዕ ነበረ ማዕጾ ድፋእ ኣቢለ ምስ ኣተኹ ግን ሓደ ክትኣምኖ ዝጸግም ነገር ኣብ ቅድሚ ይረኣኹ ጸሊም ክዳን ዝተኸድኑ ብዙሓት ሰባት እናበኸዩ ሉችያ ድማ ሙሉእ ኣካላታ ብጸሊም ክዳን ተሸፊና ትነኽነኽ ኣውያት ደርጓሕክዎ ውይ ወያነ ውይ ሃናየ ቤላ ወያነ ተካል ሃናየ ኣታ ሃና ሓፍተይ ምስ መንገዲ ይፍክኒ ውይ እናበልኩ ልክዕ ከምቲ ኣብ ዓድና ጌርና ነልቅሶ ኣልቀስኩላ ምእማኑ ዘጸግም ሞት ሕፁ ድሕሪ ነዊሕ ምልቃሰይ ሓደ መንእሰይ ተሲኡ ስሕብ ኣቢሉ ኮፍ ኣበለኒ እንተ ኣነ ኩሉ ነገር ጸልመተኒ መጻኤይ ድፍን ክብል ተራእየኒ እቶም ኣብቲ ገዛ ዝነበሩ በጻሕቲ እንትርፉ 2-3 ኩሎም ኤርትራውያን እዮም መንደኣ ኮይኑ ብዘምስል ከዓ ንዓይ እናጥመቱ ሕሹኽሹኽ ይብሉ ነበሩ እንተ ኣነ ምስታ ጸልመተት ዓለመይ ብኽያተይ ኣይቋረጽኩን በቃ ኣብ ህይወተይ እታ ዝኸፍአት መዓልቲ ንሳ እያ ኩሉ ዘሕለፍኮ ድኻምን ከርተትን ናብዚ ንምብጻሕ ነይሩ ኩሉ ኾንተ ኮይኑ ተሰማዓኒ ተስፋ ቁርጽ ኣቢለ ነዛ መንባር ጸላእኩ ሕሰብዎ እሞ እታ ናይ ፈለማ ፍቕርኻ ሕማቕን ጽቡቕን ናይ ዓለም መቐረት ከተላልን ከተስተማቕርን ዝገበረትካ ህይወት ፍቕሪ መዘና እንተተወሲኾ መመሊሱ ከም ዝምቅር ዘርአያትካ ኣብ ሓደ ለይቲ ተፈለያትካ ክትሓድር ዘይእመን ነገር እዩ መሬት ኣፋ ኸፊታ ክትውሕጠኒ ተመንኹ ዓቕለይ ጽብብ ይብለኒ እሞ ሃንደበት ካብ መቓሙጠይ ብድድ ኢለ ተንስኤ ናብቲ ኮሪደር ይወፅእ እንቅዓንቅዓ ተንፊሰ ምስ ዕድለይ ተራጊመ እንደገና ንውሽጢ ይምለስ ከምዚ ክንብል ከባብ ሰዓት 4 ኮነ ገለ ኣጋይሽ ጽንዓት ይሃብኩም ኢሎም ክኸዱ ገለ ሓደስቲ በጻሕትን ከዓ ቦታኦም ይትኩ መቸም ሓዘን ወጻኢ እዙኮ ኤርትራውያን ኮይና እምበር ኣብ ጎኑኻ ኮይኑ ዘተሓዝነካ የለን ግን ንሕና ኤርትራውያን ምስ ኩሉ እቲ ናይ ስደት ክብደት ሓዘን ኣሕዋትና ሓዘንና ምዃኑ ስለንኣምን ብዝተኻእለና መጠን ሓዘን መቕረብና ኣይነጸምውን ኢና ጸኒሐ ናብ ሉችያ ብምቕራብ ቀሲለ ክቕልላ ጀመርኩ ኣቲ ሉች ሓፍተይ እንታይ እዩ ከመይ ደኣ እዩ ነገር በልክዋ እሞ ኣሕፅር ኣቢላ ትማሊ ካባኻ ምስ ተፈለኹ ኣይደንጎይን ካብ ኣስቢዳለ ደው ኢሎም ቀልጢፍ ክምፅ ኢሎምኒ ንብዓታ ጸረር እናበለ ቐጸለት ኣይደንጎኹን ንያንከ 20 ሚኒት ይወሰደለይን እቲ ዶክተር ኣብ ኦፊሱ ጸዊዑ ሓና እምብዛ በርቲዕዋ ስለ ዘሎ ክልተ ኣማራጺታት ከም ዘሎ ንሱ ድማ ሕጂ እንዳረኣናያ ክትመውት ምዃና ኢላ ፊቕ ኢላ በኸየት ጸኒሓ ሓይላ ኣኻኺባ ንብዓታ ብምድራስ ተዘይኮነ ሕጂ ቐጥታት መጥባሕቲ ጌራ ዘለዋ ዕድል ምርኣይ ምዃኑ ምስ ሓበረኒ ኣይተማታእኩን ሓፍተይ እናረኣኽዋ ካብቲ ሞት መጥባሕቲ ትፈትኒ ኢለ ፈሪመላ ደጊማ ነቲ ወረር ዝብል ዝነበረ ንብዓታ እናደረዘት በቃ ተጓዮም ናብ ክብል መጥባሕቲ እትዮማ ን6 ሰዓታት ዝኣክል መጥባሕቲ ይገብሩላ ነይሮም በዚ መፀ ዘይበለቶ ንብዓት ተነኽኒኻ ሞተት ቁሩብ ርግእ ምስ በለት ድሕሪ 6 ሰዓታት ኣቢሉ እቲ ዶክተር መፂኡ በቃ ሚዲስፒያቸ ኢሉኒ ብኽያት ሰዓራ በቃ ይቕሬታ ክድሕን ኣይከኣለትን ብሓንቲ ቓልዩ ሞት ሓፍተይ ኣርዲኡኒ እናበለት ነብዐት ዋይ ሓፍተይ ነዚ ክትብልባ ዝኹሉ ኸርተት ምስ በለትኒ ኣነ እውን ነቲ ጸረር ዝብል ዝነበረ ፍቕሪ ዝሓዘለ ንብዓተይ ደሪዘ ኣማውታ ኣፍቃሪተይ ፈለጥኩ ውሽጠይ ቆሲሉ ብጓሂ ተሓሚሱ ኩሉ ነገር ኣጽለኒ ከምዚ ድሕሪ ሓና ፈጺመ ሰብ ዘይከውን ከምኡ ገይረ ቆረጽክዎ እሞ ክሳብ ሞት እውን ተመነኹ ወይ ሃናይ ምሽ ንመርዖ ትብልኒ ነርኪ ሕራይ ቁሩብ ክጸኒሐ ኮይለኪ
أتانا أين مرعنا دوكو يبلكون لمنتاي دا أمو بيني قد يفكرنا كيدكي إنا بلكو كم تقولوا البيني يزارب مخان دحرحنا تقولوا المخان حلال ندالو ويلا أهنا زي تريقو زي تسمعو أفريج كابتأتو حمشاي معالتا حيزانيرا أنا نلوتيان عينينا تتأمامتنا ننبع كلتينا زي مسؤول مسيلنا نيرنا أبتي خلائي سالساي معالتوي بزي كاتنا أمريكا حوا كلهم توم أبو يرباز نبرو وحواتا متيوم سلز نبرو بزو حيث أمونا نير مخان بزي هانا الدراجون انت ملئت أموي أب حمشاي معالتقن أنا عديك من الأسلة قدرني حساباتهم تقبيلة تبقسكم بقى اتناي ريسا نعد مزداد قداي مسكونة كله مستقناونة قدول الكاء متيكا بحدا نفانوا حجي قداي هيوت كاقبر أي تحمق علم ما ملأتها بلان بخور حوي بلتني لوتشيا كلا بزي هانا انتهي هوت على الكي اخي قدا خيده ندو أول إليا بقس بالكمو أبتي معاتو مسبت صحنا نتا معاتو قلح إليه اتي فلما كابروما مسمتعنا حنا معاتو قفيتا زليلة هتم تأمني سلسترأيني يعنتي نبعات كترصر بلا بخندي حيلي تشاولي وتشي إليا زباني هيبيا كتكو جزي بجزي إنها تتقاقئت حنببا درو ريسانا كاب نفانو كالعي والحرقيت نبره كابتي زنبركو سراحة سوقيقة مستي بقعمو يا زي نبرني كابتي نابتي النابلكو هيوت نغمرح كخبدن جمره نتا نتصرحا حفتي دحول اللازم نوركو حيدت كنزون كلبت بتكبلاني جميرا النبرة يأمرو انت زي ترقاقي واقع يقولو دحرحنا انت هيوت عالو كله عقلي أسباب اللي سموا قتلن دليه بعل هاي العركي موت حنا فيسبوك مسرعيو أزيوم يمسن بيدهم دويلهم تنعد تمني يوم لي بفلاي أفتفلما كي تسموني معلتاو دويلهم يعلو للنبرو انتهي معبس كنت هنا أدخون لخوينهم باب غرب جن ولا كواخر السعاي خال جزي بجزي نتخاقو مسمتو قرب هيوتي كستخاقل جمركو زيادة كله كمسجونز دلقن أتي نقول خناتي زفلتن زعزبن زنبرة أبتعيز نبر أبسويز نويح عمتاز جبرة أبسو ساعات دركب أتخبرهم استبح لإيرتراوي كنتاتي أمري كابز خف نابز بقاس خيد مستعذبة حوسي أجدد دابيلو بإيرتراوي حول نتاوي مخري نايب نايسنا أمرهم عدان مخرن كإلاتات كوسدن مسجمرة أبقى زوهي وتين كنتا أمرين أب حتصير أوان رؤي لوتي عمتي هيوتي كمرح جموركم مسكانان كبرن نحاو كبرهم يقول